ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ብሪጣንያ ትማል ሐሙስ ንስደተኛታት ናብ ሩዋንዳ ንምልኣኽ ዝተገብረ ሓድሽ ውዕል ኣብ ውሽጢ መዓልትታት ንኽጸድቕ ድሉው ክኸውን ከም ዝኽእል ገሊጻ ቤት ፍርዲ ነቲ ኣቐዲሙ ዝተገብረን ኣካታዕን ስምዕ ዘይሕጋዊሉ ድሕሪ ምንጻጉ እቲ ብድሕሪኡ ብኣባላት ባይቶ ዓባይ ብሪጣንያ ዝቐረበ ንኽጸድቕ እንተወሓደ 3 ሰሙን ዝወስድ ሓድሽ ውዕል ላዕለዋይ ቤት ፍርዲ ትማል ረቡዕ ዝሃቦ ውሳኔ ኮይኑ ነቲ ኣብ መንጎ ክልቲአን ሃገራት ዝካየድ ዘሎ ስምዕ ንግዚኡ ክቕጽል የብሉን ይብል። እዚ ድማ ነቲ ቁጥሪ ስደተኛታት ንምንካይ ጸቕጢ ዝግበረሉ ዘሎ ቀዳማይ ሚኒስተር ብሪጣንያ ሪሺ ሱናክ ዓቢ ብድሆይ ነይሩ። ኣብ ላዕለዋይ ቤት ፍርዲ ዓባይ ብሪጣንያ ዝርከብ 5 ደያኑ ዝሓቆፈ ፓነል ነቲ ኣቐዲሙ ቤት ፍርዲ ዝሃቦ ውሳኔ ሓተት ዕቁባን ስደተኛታትን ናብ ሩዋንዳ ናይ ምስጓግ ፖሊሲ ምስ ኣህጉራዊ ግዴታታት ብሪጣንያ ዘይቃዶ ምዃኑ ብምሉእ ድምፂ ወሲኑ ነይሩ። እቶም ድያኑ ሩዋንዳ ውሕስቲ ሳልሰይቲ ሃገር ከም ዘይኮነትን ስደተኛታት ብሓይሊ ናብቲ እንደገና ስደት ከጋጥሞም ዝኽእል ቦታታት ክትመልሶም ከም እትኽእል ብምእማን ነቲ ዝቐረበ ስምምዕ ነጺጎሞ። ሩዋንዳ ንስደተኛታትን ሓተት ዕቁባን ውሕስቲ ሃገር ምዃና ኣረጋጊጽና ኢና ክትብል ጸሓፊት ክፍሊ ዘቤታዊ ጉዳያት ብሪጣንያ ስዌላ ብሬቨርማን ኣብ ወርሒ መጋቢት ናይዚ ዓመት ገሊጻ ምንባራ ይዝከር። ሱናክ ነዚ ሕጋዊ ብድሆታት ንምምዳህ ንሩዋንዳ ውሕስቲ ሃገር ክትከውን ምግባራን ዝተቐበለቶም ስደተኛታት እውን ናብ ካልእ ሃገር ከይትሰጉግ ዝቕይድ ህጹጽ ሕጊ ናብ ባይቶ ንምትእታው መደብ ከም ዘለዎ ኣፍሊጡ። ሚኒስተር ውሽጣዊ ጉዳያት ጄምስ ክለቨርሊ ትማል ሐሙስ ንስካይ ኒውስ ኣብ ዝሃቦ መግለጺ ሕጂ ዳርጋ ውሽጢ መዓልትታት ክግበር ዝኽእል ውዕል ክቕየር ድሉው እዩ፣ ሰሙናት ወይ ኣዋርሕ ኣይኮነን። እዚ ድማ ነቲ ናብ ብሪጣንያ ዘይስሩዕ ስደት ንምንካይ ጸቕጢ ዝግበረሉ ቀዳማይ ሚኒስተር ሪሺ ሱናክ ዓቢ ዓወት እዩ ነይሩ ኢሉ። ብሪጣንያ ካብ ጥሪ 2022 ኣትሒዞም ብጀላቡን ካልእ ዘይሕጋዊ መንገድን ንዝኣተዉ ሓተት ዕቁባን ስደተኛታትን ናብ ሩዋንዳ ንምግዓዝ ናይ ኣስታት $150 ሚልዮን ውዕል ምኽታማ ይፍለጥ። እቲ ሃገር ዝሓለፈ ዓመታዊ ወርሒ መያዝያ ቀዳማይ ዙር ምግዓዝ ስደተኛታት ናብ ሩዋንዳ ንምትግባር ተበጊሳ እኳ እንተነበረት ብውሳኔ ቤት ፍርዲ ኮሚሽን ኤውሮጳ ኣብ ውድእ ሰዓት ከም ዝተሰረዘ ኣይርስዓን። እንተኾነ መንግስቲ ብሪጣንያ እቲ ጉዳይ ናብ ላዕለዋይ ቤት ፍርዲ ብምምጻእ እቲ መስርሕ ሕጋዊ ምዃኑ ስለ ዝተወሰነሉ ዳግም ንምትግባሩ ይጽዕር ኣሎ። ኣቦ ወንበር ሉኣላዊ ቤት ምክሪ ሱዳን ዓብደልፈታሕ አልቡርሃን ምስ ኣመሓዳሪ ዳርፉር ሚንሚናዊ ብምዃን ተማሊ ሰሎስ ናብ ኢትዮጵያ ብምኻድ ብዛዕባ ኣብ ሱዳን ዘሎ ኩነታት ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪን ከም ዝዘተየ ሱዳን ትሪቡን ሓቢሩ። ዑደት አልቡርሃን ናብ ኣዲስ ኣበባ ድሕሪታ ኣብ ዝቐረባ እዋን ናብ ናይሮቢ ዝገበሮ ጉዕዞ ምስ ኣቦ ወንበር ኮሚቴ ኢጋድ ኣብ ኩነታት ሱዳን ፕሬዚደንት ኬንያ ዊልያም ሩቶ ተራኺቡ ምዝራቡ እዩ። ክልቲኦም መራሕቲ ኣብ ሱዳን ዘሎ ኩነታት ንምፍታሕ ናይ መራሕቲ ኢጋድ ዋዕላ ከካይዱ ተሰማሚዖም። ሉኣላዊ ቤት ምክሪ ሱዳን ካብ ኣዲስ ኣበባ ምስ ተመልሰ ዝሃቦ መግለጺ ኣብ መንጎ ሰራዊት ሱዳንን ፈጣን ሓይልታትን ዘጋጠመ ግጭት ዘስዕቦ ዕንወት ከም ዝተዘራረቡ ሓቢሩ። አልቡርሃን ንቀዳማይ ሚኒስተር ኢትዮጵያ ብዛዕባ እቲ መንግስቲ ሱዳን ተኽሲ ደው ንምባል ኩናት ንምቁራፅን ንሱዳን ሰላም ንምምፃን ዝገብሮ ዘሎ ጻዕሪ መብርሂ ሂቡ። ኣመሓዳሪ ዞባ ዳርፉር ሚናዊ ምስ አልቡርሃን ኮይኑ ምስ መራሕቲ ኣፍሪቃ ብምርኻብ ኣብ ቀረባ እዋን ኣብ ዳርፉር ዘጋጠመ ዓመፅን ቅልውላው ሱዳንን ክዝቲ ንኻልኣይ ግዜ እዩ። ልፍንቲ ሓይልታት ዳርፉር ምስ ኣዛዚ ሰራዊት መንግስቲ ጀነራል አልቡርሃን ወጊኖም ኢሉ ዝወቅስ ጀነራል ሓምዳን ደጓሎ ኣጽዋር የበጻጽሑ ኣለዉ ክብል እውን ኣጠንቂቖ ምንባሩ ይዝከር። ብጀነራል ሓምዳን ደጓሎ ዝምርሑ ፈጣን ሓይልታት ኣብ ዳርፉር ዓበይቲ ዓወታት ከም ዝተጎናጸፉ ይገልጹ ኣለዉ። ፈጣን ሓይልታት ንዞባ ዳርፉር ንምቁፅጻር ካብ 2 ሕዳር ጀሚሮም ኣብ ዝገብርዎ ዘለዎ ገስጋስ ክሳብ ሕጂ 1300 ሰላማውያን ሰባት ከም ዝተቐትሉ ክፍለጥ ተኻኢሉ ኣሎ። አልቡርሃን ምስ ምስ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ ኣብ ዘካየዶ ርክብ ብዛዕባ ኩነታት ሱዳንን ነቲ ቅልውላው ንምፍታሕ ዝግበር ዘሎ ጻዕርታትን ከም ዝተዘራረበ መግለጺ ሉኣላዊ ቤት ምክሪ የመልክት። ሕብረት ኣፍሪቃን ኢጋድን ብምትሕባር ሓንሳብ ነባሪ ተኽሲ ደው ምባል ብምትግባር ቅልውላው ሱዳን ንምፍታሕ ንኹሉ ዝሓቁፍ መስርሕ ንምጅማር ይሰርሕ ኣሎ። አልቡርሃን ኣብ ናይሮብን ኣዲስ ኣበባን ዘካየዶ ዑደት ካብ ብዙሓት ሱዳናውያን ደገፍ ረኺቡ። ሓደ ካብ መራሕቲ ሰልፍን ናጽነትን ለውጥን ሱዳን ያሲር ኣርማን ኣብ ሱዳን ትሪቡን ኣብ ዝዘርግሖ ጽሑፍ አልቡርሃን ምስ መራሕቲ ኣፍሪቃ ብምትሕባር ነቲ ኩናት ንምቁራጽ ንሰብኣዊ ቅልውላዋት ሃገር ንምፍታሕን ኣብቲ ሃገር ዘሎ ከቢድ ገሰት ሰብኣዊ መሰላትን ከምኡውን ሱዳን ኣብ ዲሞክራሲያዊ መሰረታት ዳግማይ ንምህናፃን ኣበርቲዑ ክሰርሕ ኣተሓሳሲቡ። ንሱ ብተወሳኺ ብድሕሪኡ ስልጣን ናብ ሲቪላዊ መሰጋገሪ መንግስቲ ክወሃብ ከም ዘለዎ ኣስሚሩሉ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን